ንኣምላኽ ስብሓት ይኹኖ። ኢየሱስ ክርስቶስ ጎይታ እዩ። ናብ ቀዳማይ ሰንበት ናይ 2026 እንኳዕ ብደሓን ሰላም ብሓንሳብ ኣብጽሓና። እግዚኣብሔር ይባረኽ። ዝበጽሐ ዘበለ ጥራይ ንኣምላኽ ክብሪ ይሃቦ። እግዚኣብሔር ይመስገን። ሃሌሉያ፣ ሃሌሉያ። እዚ ዓመት እዚ ዓመተ ኩለንትናዊ ወሰኽ ወይ ከዓ ኩለንትናዊ ምውሳኽ፣ ምውሳኽ ኣብ ኩሉ ሸነኽ፣ ምውሳኽ ኣብ ኩሉ ማእዝን ናይ ህይወትና። ክብሪ ንኣምላኽ ይኹን። ስለዚ በዚ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ሎማዓንቲ ድማ ቃልካ ናባይ ይምጻእ እሞ ይተንክፈኒ፣ ብኣድራሻይ ናባይ ትኽ ኢሉ ንስኻ ንውሽጠይ ተዛረቦ እናበልና ክንጽሊ ኢና። እግዚኣብሔር ይባረኽ። ሃሌሉያ። እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ባኻ፣ ምስጋና ይኹን ንዓኻ። ኩሉ ካባኻ፣ ኩሉ ባኻ፣ ምስጋና ይኹን ንዓኻ። ኣብዚ ምብጽሐይ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋና ይብጻሕና። ኩሉ ካባኻ፣ ኩሉ ብኣኻ፣ ኣምልኾ ይብጻሕና። ካብ ዘለናዮ ንኽብሪ ናይ ቃል ኣምላኽ ካብ ዘለናዮ ሓፍ ክንብል ኢና። እግዚኣብሔር ይመስገን። ሃሌሉያ። እንተ ደኣ ክኢልኩም ሜድያ መዝሙር ዳዊት ምዕራፍ 91 ከተውጽእለ ኢኹም። ኩላትና ብሓንሳብ ኮይንና ነቲ ቃል ከነንብቦ ኢና። ንርእሰይ እንዳበልና ድማ ኢና ነንብቦ። ሃሌሉያ። ዝኾነ ይኹን ሰብ ኩላትና ኣብዚ ኣቲና ዘለና እግዚኣብሔር ይመስገን። ብሜድያ እውን ኣብ ዝተፈላለየ ቦታ ኮንኩም ትከታተሉና ማለት እዩ። እዚ ቃል እዚ ሎማዓንቲ ንዓይ እዩ ኢልካ ውሰዶ። ኣነ ንዓይ ኢለ ይወስዶ። ሃሌሉያ። ኣብ መንፈሳዊ ህይወተይ ምውሳኽ፣ ምብራኽ፣ ምሕያል፣ ግንዛበ ምሓዝ እግዚኣብሔር ንመን ይመስል? ትጸውዓኒ ጎይታ መን እዩ? መን እዩ? ኣበየናይ ቦታ እየ ዘለኹ? ኣበየናይ ስፍራ እየ ተቐሚጠ ዘለኹ? ኢልኩም ክትሓስቡ ከለኹም ሓንቲ ነገር ጥራይ እያ ተድሊ። ኩላትና ብሓባር ኮይንና እንዳተኸታተልናዮ ንሄለ ይወጸልና ስለ ዘሎ ሓደ ብሓደ ከምጹልና እዮም። ኩላትና እስኪ ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዐይን ዕርደይን ዝወከሎ ኣምላኸይን እብሎ ኣለኹ፣ እብሎ ኣለኹ። ካብ መጻወድያ ሃዳናይ፣ ካብ ዘጥፍእ ቬራ ከናግፈኒ እሞ፣ ብግልግሊኡ ከጎልብበኒ፣ ኣብ ትሕቲ ኣኽናፉ መጸግዒ ረኺበ እየ። ሓቂ ዋልታን ጸግዕን እዩ። ካብ ስምባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ቬራ፣ ብቐትሪ ዘባድም ሕማም ኣይክፈርህን እየ። ኣብ ጥቓይ 1000፣ ኣብ የማነይ 1000 ክወድቁ እዮም፣ ኣባይ ግና ኣይክበጽሕን እዩ። በዒንተይ ጥራይ ክጥምቶ፣ ረሲኣን ዝረኽብዎ መስጣውን ክርኢ እየ። ጎይታየ፣ ንስኻ መዕቆብየ ኢኻ ስለ ዝበልክዎ፣ ንልዑልሲ መጸግዕየይ ስለ ዝገበርክዎ፣ እከይ ዘበለ ኣይረኽበንን፣ ስቓይ እውን ኣብ ድኳነይ ኣይቀርብን እዩ። ኣብ ኩሉ መገደይ ክሕልውኒ ንመላእኽቱ ኣዚዙለይ ኣሎ። እግረይ ብእምኒ ኸይዕንቀፍ ልዕሊ ኣእዳዎም ክጾሩኒ እዮም። ኣብ ልዕሊ ኣንበሳን ተመንን ክኸይድ፣ ሽደን ኣንበሳን ገበልን ክረግጽ እየ። ኣጥቢቐ ስለ ዘፍቀርክዎ ከናግፈኒ እዩ። ንስመይ ስለ ዝፈልጦ ከልዕሎ እየ። ክጽውዖ እየ፣ ንሱ እውን ክመልሰለይ እዩ። ብጸበባ ምሳይ ክኸውን እዩ፣ ከናግፈንን ከኽብረንን እዩ። ነዊሕ ዕድመ ከጽግበኒ፣ ምድሓኑ እውን ከርእየኒ እዩ። ኢየሱስ ክርስቶስ ጎይታ እዩ። ክብሪ ሃብዎ። ሃሌሉያ። ኢየሱስ፣ ሃሌሉያ። ኣብ ጸግዒ እቲ ልዑል ዝሓደረ ዘበለ፣ ሃሌሉያ። እዚ ኩሉ ዝተዘርዘረ ኩሉ ዝርዝር ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ስለዚ ድማ ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እብሎ ኣለኹ። ባዕልኻ በሎ። እግዚኣብሔር እስኪ በሎ። ጸግዐይ ኢኻ፣ ዕርደይ ኢኻ፣ ዝውከለካ ኣምላኸይ ኢኻ። ብዘይ ብኣኻ መጸግዒ የብለይን፣ ከውሊ የብለይን፣ ዓቕሚ የብለይን፣ ሓገዝ የብለይን። ንስኻ ሓላውየ ኢኻ፣ ንስኻ ሓላውየ ኢኻ፣ ንስኻ ሓላውየ ኢኻ፣ ንስኻ ሓላውየ ኢኻ። ንቓልካ ይእመን ኣለኹ፣ ንቓልካ ይእመን ኣለኹ። ሓላውየ ኢኻ፣ ሓሊኻኒ ኢኻ፣ ትሕልወኒ ኣለኻ፣ ክትሕልወኒ ድማ ኢኻ። ሃሌሉያ። ኢየሱስ። ግንዛበይ ምውሳኽ ይሃልዎ። ሎማዓንቲ ብስም የሱስ መንፈሳዊ ኣእዛንና ይከፈት ብስም የሱስ። እጽሊ ኣለኹ እግዚኣብሔር ኣምላኸ፣ ናብ ቃልካ ጽቡቕ ጌርና ከነድህብ፣ ከነቕልብ ብስም የሱስ። ብሰማርያ ንምሕላፍ ናይ ግዲ ከም ዝኾነካ በዚ ጉባኤና ሕለፍ። መንፈስ ቅዱስ ነፍሲ ወከፍ ሰብ ይተንከፍ ብስም የሱስ። ይተንከፍ ብየሱስ ክርስቶስ ስም። ስምዑኒ፣ ኣብ ውሽጥኹም ትብዓት ዝስእነኩም ሰባት ኣለኹም። ሎማዓንቲ እግዚኣብሔር ዓቕምኹም እዩ። መንፈስ ቅዱስ ሓይልኹም እዩ። ሃሌሉያ፣ ሃሌሉያ። መንፈስ ቅዱስ ሓይልኹም እዩ። ኣብቲ ዓቕሚ ዝሰኣንካሉ ዓቕሚ ዝኾነካ፣ ዘሕይለካ፣ ዘበርትዓካ፣ ኣብ ጸልመተካ ብርሃን ዝኾነካ። ኢየሱስ። ሃሌሉያ። እግዚኣብሔር ኣምላኽና ኣዚና ነመስግነካ ኣሎና። ናይዛ መዓልቲ ሰባት ክንከውን ስለ ዝረዳእኻና ተመስገን። ንቓልካ እንሰምዓሉ ሃሁን እግዚኣብሔር ኣምላኸይ ሕብረትን ሓድነትን ስለ ዝሃብካና ኣዚና ነመስግነካ። ንኽብርኻ መታን ክንነብር ድማ እግዚኣብሔር ካብ ድቕድቕ ጸልማት ስለ ዝሰሓብካና ኣዚና ነመስግነካ። ስለ ዘውጻእኻና ነመስግነካ። እግዚኣብሔር ኣምላኸይ መንፈሳዊ ኣዒንትና ተኸፊቱ ነቲ ንስኻ ዝረኣኻልና ክንርኢ፣ ነቲ ንስኻ ትሓስበልና ክንሓስብ። ሃሌሉያ። ንምንታይ ኢኻ ብምስላ እትዛረብ? ምግላጽ ሚስጥር መንግስቲ ኣምላኽ ንዓኻትኩም ተዋሂቡኩም ኣሎ፣ ንዓኣቶም ግን ኣይተዋህቦምን ጽሑፍ ኣሎ። ስለዚ ድማ እግዚኣብሔር ኣምላኽ ንዓና ተዋሂብና ከም ዘሎ ሚስጥር ምግላጽ ናይ መንግስቲ ኣምላኽ ከም ዝተዋህበና ፈሊጥና ሚስጥር ቃልካ ክንርዳእ ብኢየሱስ ክርስቶስ ስም ግንዛቤና ይዕበ። ቃልካ ባረኸልና። ኩሉ ክብሪ ንዓኻ ይኹን ብስም የሱስ። ኣሜን፣ ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ከምዚ ሕጂ ክብሎ ዝጸናሕኩ ማለት እዩ። እግዚኣብሔር ይመስገን። ብመጀመርታ ጎይታ ይባርኽኩም፣ መዘምራን ኣምላኽ ይባርኽኩም። ንኹላትኩም ሙዚቀኛ፣ ዘመርቲ፣ መዘምራን ኩልኹም ኣምላኽ ይባርኽኩም። እግዚኣብሔር ይባረኽ። ኣሜን ዶ? እግዚኣብሔር ልዑል እዩ። ኣሜን ዶ? እቲ መዝሙር እንተ ደኣ ዝተባሂልኩምሉ ዝተተሓዘ ብዛዕባ ልዕልና እዩ ዝዛረብ ነይሩ። ኣሜን ዶ? ኣታ ኣሜን ዶ? ክብሪ ንኣምላኽ ይኹን። እግዚኣብሔር ብመዝሙር ይዛረብ እዩ። ሓቀይ ዶ? ይዛረብ እዩ። ብቓል ይዛረብ እዩ። ብመንፈሱ ይዛረብ እዩ። ኣብ ጸሎት ኮለኻ ይዛረብ እዩ። ብውልቅኻ ይዛረብ እዩ። ብሕብረት ይዛረብ እዩ። ስለዚ ክዛረበና ጸኒሑ ኣሎ ማለት እዩ። ስለዚ ድማ እዩ ኣብ ጸግዒ እቲ ልዑል ዝሓድር። መሕደሪኻ ኣብ ጸግዑ እንተ ደኣ ኮይኑሲ ኣብ ጽላሉ ኢኻ ትነብር። እግዚኣብሔር ስለ ዘጽለለካ ድማ ንዓኻ ዝወቕዓካ ዋዒ ዝበሃል የለን። ዋዒታት ንብዙሕ ክወቕዖ ከሎ፣ ንብዙሕ ከሸብሮ ከንቀጥቅጦ ከሎ ኣባኻ ግን ኣይበጽሕን እዩ። ስለዚ ደረጃ ግንዛቤና ወይ ከዓ መረዳእታ ናይ ቃል ኣምላኽ ንዓና ዝብሎ ኣሜን ኢልና ክንቅበሎ ኣለና። ኣሜን ዶ? ክብሪ ንኣምላኽ ይኹን። ብዛዕባ ዳዊት ተተዛረብና ዳዊት ሓሊፉ እዩ። ብዘበኑ ዳዊት ድማ ብዘበኑ ንፍቓድ ኣምላኽ ምስ ኣገልገለ እንታይ ገበረ? እንታይ ገበረ? ሓለፈ። ስለዚ ወይ ከዓ ዓሪፉ እዩ። በቃ ኦረዲ ዕረፍቲ ኣዝሉ እዩ። ንሕና እውን ሓደ መዓልቲ ጉዕዞና ተወዲኡ ክሳዕ ንዓርፍ ብዘይዓርፍ ዓይነት ኣጓያያ፣ ብዘይዓርፍ ዓይነት ወሰኽ ናይ ህይወት፣ ወሰኽ ናይ ጽምኣት፣ ወሰኽ ናይ ድሌት፣ ንኣምላኻዊ ኣጀንዳ ንምትግባር ዘለና ኩሉ ግዜ ጽምኣት እንዳዓበየ ክኸይድ እዩ ፍቓድ ኣምላኽ። ስለዚ ናብ መበገሲ ሓሳብና ናይዚ ዓመት እዚ እንድሕር ደኣ ኸይድና እንታይ ኢና ንርኢ እንተ ደኣ ኣልና ኣብዚ ኣሎ ማለት እዩ። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ እንታይ ክኸውን? ክግለጽ፣ ኣብ ኩሉ ምእንቲ ክገሃድ፣ ኣብ ኩሉ ምእንቲ ክረኣይ፣ ኣብ ኩሉ ምእንቲ ክስማዕ። ነዚ ነገር እዚ ሙሉእ ርእስኻ እንታይ ግበር? ወፊ፣ ሃብ፣ ተዋሃብ። እንተ ደኣ ዘይተዋሂብካ ዝተመቕለ ወይ ከዓ ዝተሸርበ ወይ ዝተኸፋፈለ እንተ ደኣ ኮይኑ ሙሉእ ዝኾነ ዕቤት ስለ ዘይተምጽእ ማለት እዩ። ኣምላኽ ዝረኣየልና ምርኣይ እናረኣና ክንከይድ እዩ መንፈሳዊ ዓቕምና ዝያዳ ጽምኣት ክስምዖ ዘለዎ ማለት እዩ። እግዚኣብሔር ይመስገን። ስለዚ ኣብዚ ሓሳብ እዚ ኮልና እንታይ ኢና ንርኢ እንተ ደኣ ኣልና ብዛዕባ ምውሳኽ፣ ናይ ጸሎት ሓይልና ምውሳኽ፣ ናይ ቃል ኣምላኽ ምንባብና ምውሳኽ፣ ጽምኣትና ምውሳኽ፣ ፍቕርና ምውሳኽ፣ ኣብ ኩሉ ሸነኽ ናይ ህይወት ምውሳኽ። ሎማዓንቲ ግን ብፍላይ ክዛረበሉ ዝደሊ ነገር እንታይ እዩ መስለኩም? ኣብዚ ሓድሽ ዓመት ወይ ከዓኒ ኦፍኮርስ ሓድሽ ዓመት ለውጢ ናይ ህይወት ተደኣ ዘይሃልይዎ ንሓድሽ ዓመት ብዝተፈላለየ መገዲ ይእወጅ እዩ። ቤት ኣምላኽ እውን ትእውጅ፣ ኣብ ኣጋንንታዊ መስመር ከዓኒ ዝእወጅ ብዙሕ ነገራት ኣሎ። ስለዚ ከይቀደመካ ኢኻ ትቕድሞ። ኣብ ዓመተይ እግዚኣብሔር ክኸብር እዩ። ኣብ ዘበነይ እግዚኣብሔር ክኸብር እዩ። ኣብ መንፈሳዊ ህይወተይ እግዚኣብሔር ክኸብር እዩ። ኣብ ሓዳረይ እግዚኣብሔር ክኸብር እዩ። ኣብ ውሉደይ እግዚኣብሔር ክኸብር እዩ። ኣብ ኣገልግሎተይ እግዚኣብሔር ክኸብር እዩ ኢለ ክውስን ዘለኒ ኣነ እየ። ናይ እግዚኣብሔር ኣቕርቦት፣ ናይ እግዚኣብሔር ሓልዮት፣ ናይ እግዚኣብሔር ክንክን ንዝኾነ ይኹን ሰብ ዝፈላለ ነገር የብሉን። ናትና ግንዛበ እዩ። ሕጂ ገሌና እንታይ ንሓስብ መስለኩም? ብዝተኾነነ ተሓሳስባ ንመላለስ እሞ ኩሉ ግዜ ድኹም ኣተሓሳስባ እንተ ደኣ ሃሊና ብናይ ኮነኔ ኣምላኽ ከም ቀጻዒ፣ ኣምላኽ ከም ኮናኒ፣ ኣምላኽ ከም በቃ ብኻልእ መገዲ ንሪኦ ማለት እዩ። ዝገርመኩም ግን ክነግረኩም፣ እግዚኣብሔር ንዓና ናይ ምኹናን መደብ የብሉን። ኣሜን ዶ? ንዓና ናይ ምኹናን መደብ የብሉን። እኳ ደኣ ካብ ኩነኔ ነጻ መታን ከውፅኣና እዩ ጎይታ ሞይትልና። ኣሜን ዶ? ኣብቲ መስቀል ዝተሸንከረልና ቀንዲ ዋና ምኽንያት እንታይ እዩ ተደኣልና? ንሕና ምእንቲ ከይንኹነን። ኣብ ዝተኾነነ ሰብ እንተ ደኣ ተኾኒኑ፣ እንተ ደኣ ተደሪቱ፣ እንተ ደኣ ተፈሪዱ ሰብ ካብቲ ክሊ ናይቲ ኩነኔ ኣይወፅን እዩ። ኣተሓሳስባ ዝኾነ ጽቡቕ ነገር ዋላ እንተሃለዎ ኣየስተማቕሮን እዩ። መንፈሳውነት ግን ምስትምቓር ናይ ህይወት እዩ። ሮሜ ምዕራፍ 8 ቁፅሪ 1 ውፃእ ኢኻ። ሮሜ ምዕራፍ 8 ቁፅሪ 1። ኦኬ፣ ከንብባ እየ። እምበኣርሲ፣ እምበኣርሲ በሉ። እምበኣርሲ ሕጂ በሉ። ኩላትና እስኪ እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን። መንፈሳውነት ብዛዕባ ትማሊ ኣይኮነን፣ ብዛዕባ ጽባሕ ኣይኮነን፣ ብዛዕባ ሕጂ እዩ። እምበኣርሲ ሕጂ፣ እምበኣርሲ ሕጂ እስኪ በሎ። እምበኣርሲ ሕጂ፣ ረእይዎ። ኣብ መንፈሳዊ ህይወትና ክንውስኽ እንተ ደኣ ኮይንና፣ ሕጂ ዘለናዮ ስታተስ ወሳንነት ኣለዎ። ሕጂ ብመን ኣለኻ? ሕጂ እንታይ ኢና? ብመን ኣለና? እስኪ ብክርስቶስ በሉ። ብክርስቶስ። እምበኣርሲ እሞ ብክርስቶስ እንተ ደኣ ሃሊና፣ እምበኣርሲ ሕጂ ነቶም ብክርስቶስ ዘለዉ፣ ንሕና ጥራይ ስለ ዘይኮንና፣ ብክርስቶስ ዘሎ ዘበለ ኩሉ ኣብ ዝኾነ ይኹን ቦታ ይሃሉ፣ ኣብ ዝኾነ ይኹን ማሕበር ይሃሉ፣ ኣብ ዝኾነ ይኹን ሕብረተሰብ ይሃሉ፣ ኣብ ዝኾነ ይኹን ቸርች እውን እንተዘይሃለወ፣ ብክርስቶስ የሱስ ዘሎ ዘበለ ሰብ ኩነኔ ዝበሃል የብሉን። ኩነኔ ዝበሃል የብሉን። ሕጂ ኣምላኽ ክዓየልና ይደሊ፣ ደረጃ ግንዛቤና ግን ዝተኾነነ እንተ ደኣ ኮይኑ፣ ንቕድሚት ከጠምተካ ይደሊ። ኩነኔ ግን ካብ ሕጂ ንድሕሪት እዩ ዝመልሰካ። ሕሉፍ ታሪኽካ፣ ሕሉፍ ድኻምካ፣ ሕሉፍ ውድቀትካ፣ ሕሉፍ ዘበላሽኻዮ፣ ሕሉፍ ጸሊም ፋይልካ እንዳገናጸለ እንታይ ይገብረካ? ንቕድሚት ከም ዘይትኸይድ ይገብረካ። ኣብ ሕጂ ኣሲሩ ንድሕሪት ጥራይ ክትጥምት ይገብረካ። ብሓቂ እብለኩም ኣለኹ፣ ሓደ ጉባኤና ንቕድሚት እንዳገስገሰ ክኸይድ እንተ ደኣ ኮይኑ፣ መጀመርታ ሓርነት ዝኣወጅና ሰባት ምዃንና ንሕና ክንግንዘቦ ኣለና። ኣሜን ዶ? ሰባት ከተምጽእሲ ከመይ ጌርካ ከተምጽእ ትኽእል? ንባዕልኻ ብዛዕባ ሓርነትካ ምሉእ ግንዛቤ እንተ ደኣ ዘይሃልይካ። ቃል ኣምላኽ ንዓና ዝብለና ፈሊና መቒልና ንፍለጦ። ኣብ ሓድሽ ኪዳን ብክርስቶስ የሱስ ዘሎ ዘበለ ኩነኔ የብሉን። ኣሜን ዶ? ንምንታይ እንተ ደኣ ኣልና፣ ካብ ኩነኔ ሓራ ምእንቲ ከውጽኣና እዩ ጎይታ ሞይትልና። እቲ ዝኹንን ባዕሉ ኸኣ ክርስቶስ እዩ ባዕሉ። ጎይታ እዩ ዝኹንን። ምኽንያቱ ምዕራፍ 8፣ ኣብቲ ምዕራፍ 8፣ ኣብዛ ምዕራፍ እዚኣ ጥራይ እንታይ ኢሉ ኣሎ? ኩነኔ የብሎምን ኢሉ ድሕሪኡ ወሪዱ ኸኣኒ ኣምላኽ እዩ ዘጽድቕ። እቲ ዝኹንን ከ? ክርስቶስ የሱስ። ዘጽድቕ ኣምላኽ እዩ። ዝኹንን ከ? ክርስቶስ የሱስ። ንመን ይኹንኖ? ነቲ ብኡ ዘይኣመነ ዘበለ ጥራይ። እስኪ ጥራይ ወስኹለይ። ንዕኡ ብኡ ዘይኣመነ ዘበለ ኦረዲ ብስም ሓደ ወዲ ኣምላኽ ስለ ዘይኣመነ ድሮ እንታይ ኮይንዎ ኣሎ? ተኾኒኑ እዩ። ድሮ ተፈሪዱ እዩ። ተፈሪድዎ ኣሎ። ስብሓት ንኣምላኽ ይኹን። ስለዚ ኣሕዋተይ፣ ቃል እግዚኣብሄር ንዓኻ ኩነኔ የብልካን እዩ ዝብለካ። ኣብ ሕጂ ንበር። ንቕድሚት ክትግስግስ እንተ ደኣ ኾንካ፣ ኣብ ሕጂ ኣነ ብክርስቶስ የሱስ እየ ዘለኹ፣ ኩነኔ ዝበሃል የብለይን። ኣሜን ዶ? ኣሜን ዶ? ስብሓት ንኣምላኽ ይኹን። ንሕና ከም ሕብረተሰብ ማለት እዩ፣ ንኹላትና ዘይክምልከት ይኽእል እዩ። ደሓን ንዓይ ኢለ ክወስደልኩም። እንታይ ኢና ንገብር? ባይ ዘ ወይ ኣገላልጻ፣ ሕሉፍ ትሕትና ትዕቢት እዩ። ሕሉፍ ትሕትና ትዕቢት እዩ እስኪ በሉኒ። ሕሉፍ ትሕትና ከምዚ ምሻሎ ነቲ መንፈሳዊ ከም ዝኾንካ በቃ ሓለፈ ከሎ ኣነ እኮ ክሳይ ኢልካሲ ካብ ካልኦት ዝሓለፍካ። በቲ ትዕቢት ክልተ ሸነኽ ኣለዎ። ሓደ በቲ ሓደ ልዕሊ ምባል፣ በቲ ሓደ ኸዓ ካብ ኩሉ እኮ ኣነ ከምዚ የብለይን ገለ እንዳበልካ፣ ግን ውሽጥኻ ግን እንታይ ትዝውር ከም ዘለኻ ውሽጥኻ ዝፍለጠካ ሪኢኹም ኣለኹም፣ ዘይተጋህደ ትዕቢት ይበሃል። ሕሉፍ ትሕትና ትዕቢት እዩ። ንሕና በቲ ዝተመደበልና ስታንዳርድ ናይ ህይወት ክንመላለስ ዝግብኣና ሰባት ኢና። ኣሜን ዶ? ስብሓት ንኣምላኽ ይኹን። ክስቶ እኮ፣ ክስቶ ዕቡ እዩ፣ ክስቶ ከምዚ፣ እስኻ ከ እንታይ ኢኻ? በቲ ካልእ ግልባጥ፣ በቲ ፔጅ እንተ ደኣ ገልቢጥካዮ፣ ንስኻ በቲ ሓደ ሸነኽ ኣለኻ። ኣበየናይ ፔጅ ከም ዘለኻ እዩ ዝፈላለ እምበር፣ ኣብ ሓደ መስመር ኢኻ ዘለኻ። ምኽንያቱ ካብኡ ከም ዝሓሽካሲ በቲ ዘረባኻ ትነግር ኣለኻ ማለት እዩ። ክብሪ ንኣምላኽ ይኹን። ኣምላኽ ዝደልየና ንቃሉ፣ ብቃሉ እዩ ዝፈልጠና፣ ብቃሉ እዩ ዝብይነና፣ ብቃሉ እዩ ዝፈርደና፣ ቃሉ ዝብለና ድማ ከምኡ እዩ። ንሕና ብሕጊ እንተ ደኣ ኮይኑ ማንም ሰብ ኣይጸድቕን እዩ። ኩላ ሰብ ትሕቲ ጸጋ እያ። ኣሜን ዶ? እምበኣርስ እስኪ በሉ እንደገና። ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን። ምናልባት ክትማጎተኒ ትኽእል ትኸውን፣ ክትማጎተኒ ትኽእል ትኾኒ። ማለትሲ ከምዚ፣ እሞ ኣነ ንኩነኔ የብለይን። ኩነኔ ትደሊ? የሕዋተይ፣ ንሕና እኮ ኩንናን ኢና። የሕዋተይ፣ ጀርባዕባዕባዕባዕ እንተበልኩም እንታይ ይዓብስ? ኩነኔ ዝበሃል የብልኩምን። ኩነኔ እንተ ዘይብልካ ኢኻ ነቶም ዝተኾነኑ ከተምጽኦም ትጎይ። ኣብ ዝተኾነነ ሕልና ወላ ሓንቲ ምስክርነት ናይ ህይወት የለን። ክብሪ ንኣምላኽ ይኹን። እንደገና ሮሜ ምዕራፍ 6፣ ትሕቲ ጸጋ፣ ምዕራፍ 6 ካብ ቁጽሪ 13 ክሳብ 14 ሮሜ፣ ኣብታ ሮሜ፣ ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ኣይመልከኩምን እዩ እንታይ ማለት እዩ? ረኣዩ። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም፣ ትሕቲ ሕጊ ዝኾነ ሓፍ የብል። ኣብ ስቴት ኦፍ ቴክሳስ ትሕቲ ሕጊ ኢኻ። ኣብ ስቴት ኦፍ ኪንግዶም ኦፍ ጋድ ትሕቲ ጸጋ ኢኻ። ሕጊ ኮናኒ እዩ። ይጠምረካ፣ ይኣስረካ፣ ኣይትኸይድን ኢኻ፣ ኣይትውስኽን ኢኻ እዩ ዝብለካ። ካብ ምውሳኽ ምባልሲ ምምላስ ምባል ዶ ኣይሓይሽን? ጽቡቕ፣ እቶም ክትምለሱ ትደልዩ ተመለሱ። ምውሳኽ ዝበሃል እንታይ ይመስለኩም? ኩሉ ግዜ ኣምላኽ ብትሕትና ምውሳኽ፣ ብፍርሃት ኣምላኽ ምውሳኽ፣ ብዛዕባ ሃገር ምጽላይ ምውሳኽ፣ ብዛዕባ ፋሚልና ምጽላይ ምውሳኽ፣ ብዛዕባ ሕብረትና ምውሳኽ፣ ብኩሉ ሸነኽ ምውሳኽ፣ ኩሉ ሸነኽ እዩ። መንፈሳዊ ንጥፈት እዩ። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ከም ሞይቶም ዝተስኡ ርእስኹም ንኣምላኽ ወፊ እምበር፣ ብምሉእ ርእስኻ ወፊ ዶ ኢልዎ ሓቂ ንጢሞቴዎስ? ንስኻትኩም ከኣ ሓጢኣት ኣይመልከኩምን እዩ። ዘይመልከኩም ምኽንያት መላኺ ስለ ዘይኮነ ኣይኮነ። ሓጢኣት እንታይ በልኩም? መላኺ እዩ፣ ሓላኺ እዩ፣ ኣሳሪ እዩ፣ ኮናኒ እዩ፣ ኣእዋይ እዩ፣ ጨቋኒ እዩ፣ ቀታሊ እዩ። ሓጢኣት ሓለፋ ኩሉ ድማ ትግባረ እዩ። ሓጢኣት ውርደት እዩ ዘምጽእ። ብክርስቶስ የሱስ ካብ ሓጢኣት፣ ካብ ኩነኔ ነጻ ወጺኻ ኢኻ። ብምርጫኻ ኢኻ ኩነኔ ትኣቱ፣ ብምርጫኻ ኢኻ ኣብ ማእሰርቲ ትኣቱ እምበር፣ ጎይታ ሓራ ኣውጺእካ እዩ። ኣታ ጎይታ ሓራ ኣውጺእካ እዩ። ሓደ ሓውና፣ ሓደ ኣማንሲ ኣብ መርዓ ናይ ቤተሰቡ ቀዳሒ ስዋ ገይሮሞ። ሕጂ ቀዳሒ ስዋ ገይሮሞ፣ ስዋ፣ ጸብሒ፣ ገለ ዝበሃል ምሽ ኣባኹም ይጸሓፍ ድዩ? ኦኬ፣ ኣባና ጸሓፍ እዩ ዓድና። ሕጂ ክቐድሓሎም ከሎ፣ ስተዩ ይበሉ፣ ንዓና ስባ ጎይታ ሓራ ኣውጺእና እዩ። ሕጂ ሕሰብዎ እሞ፣ ማለትሲ፣ ንድሕሪት ቁሩብ ምልስ ኢልኩም ሕሰብዎ፣ ዝነበረካ ወልፍታት፣ ዝነበረካ ልምድታት ከመይ ገይሩ ተቖሪጹ? እዚ እኮ ጎይታ ሓራ ኣውጺእና እዩ፣ ንዓና ስባ ጎይታ ሓራ ኣውጺእና እዩ ዘብል እኮ እዩ። ከም ሓርነትሲ ከመይ ውሽጥኻ ከም ዝፍታሕ፣ መንፈሳውነት ገርመኩም ሓርነት እዩ። ጸላኢ እንታይ ከም ዝገብር፣ ሓራ ወጺናሲ ካልእ ማእሰርቲ ኣብ ንሓድሕድና ጥራይ ሕብረትና ፍቕርና ክንሕሉ ኣለና። የሕዋተይ፣ ምሕላው ዘድልየና ሓንቲ ጎይታ ዝሓደገልና ሓንቲ ሕድሪ ኣላ። ንሳ ከዓኒ ንሓድሕድና እንታይ ክንጋበር? ክንፋቐር። እስኪ ክንፋቐር እስኪ በሉ። ክብሪ ንኣምላኽ ይኹን። ሓጢኣት ኣይመልከኩምን እዩ። ሓጢኣት መሊኽኒ ትብል ደለኻ፣ ኖ፣ ኖ፣ ስምዑኒ። ከምዚኣ ክገድፋ እየ፣ ከምዚኣ ክገድፋ እየ፣ ከምዚኣ ክገድፋ እየ፣ ከምዚኣ ክገድፋ እየ። ዘግድፍ ዓቕሚ እዩ ዘግድፈካ እምበር ናትካ ሕልናዊ ውሳነ ዘይኮነ መንፈሳዊ ውሳነ እዩ። ምኽንያቱ ናትና ውሳነ ንሰሙን፣ ክልተ ሰሙን፣ ዓመት እውን ክጸንሕ ይኽእል ይኸውን። ጸጋ ኣምላኽ እዩ ኣሕዋተይ ኣብ ልዕሊ ሓጢኣት ጸብለል ዘብል። ክብሪ ንኣምላኽ ይኹን። እንተወደቕናኸ ንትስእ። እንተ ሓጣእናኸ ንናዘዘሉ፣ ንሓጢኣትና እንተተናዝናሉ ይቕረ ክብለልና፣ ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። ቃሉ ከምኡ እዩ ዝብል። ሰብ እንዳኾነነካ ከሎ ንስኻ ኣብ ቅድሚ ኣምላኽ ብምቕራብ ንኹነኔ ነፃ ኾንካ ናይ ምውፃእ ክእለት ኣለካ። ቃሉ ስለ ዝብለካ፣ ምስ ቃሉ፣ ምስትያት ናይ ህይወተይ ቃሉ እምበር ሰባት ኣይኮኑን። ምስ ቃሉ ተዓረቕ። ንቃሉ ብመንፅር ሰብ ዶ ንርኣዮ ዶ ወይስ ንሰብ ብመንፅር ቃሉ? ንሰብ ኢና ብመንፅር ቃሉ ንሪኦ እምበር ንቃሉ ብመንፅር ሰብ ኣይንሪኦን ኢና። ብመንፅር ሰብ እንተ ደኣ ርኢና ከነመዓራርዮ ኣለና፣ ከነተዓርቆ ኣለና ምስቲ ናይ ሰብ ንጥፈት። ኖ፣ ንሕና ኢና ናብ ቃሉ ንኣቱ እምበር ንቃሉ ኣባና ኣይነእትዎን ኢና። ንሕና ናብ ቃሉ ንኣቱ፣ እቲ ቃሉ ዝብለኒ ንዓይ ሓቂ እዩ። ኣሜን ዶ? ቃሉ ሓራ ኢኻ ኢልኒ እዩ። ሓራ ምእንቲ ክንከውንሲ ክርስቶስ ሓርነት እንታይ ገይርና እዩ? ኣውፂእና እዩ። ሓራ ዝኾነ ህዝቢ ግንዛቤኻ ወስኽ። ሓራ ኢኻ፣ ሓራ ኢኻ። ኣምላኽ ንዕዮ እዩ ዝደልየካ ዘሎ እምበር ብዛዕባ ናትካ ኩነታት ከምዝን ከምዝን፣ ኖ፣ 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 ኖ። ጸኒሕካሉ ዘለኻ ምኽንያት ንርእስኻ ኣይኮነን፣ ንኻልኦት ክትከውን እዩ። እሞ ሞይትካ ተሲእኻ ኢኻ። ሙት ኢኻ ነርካ፣ ብሓጢኣትናን ብበደልናን ሙታት ዝነበርና። ንዓና እንታይ ጌርና እዩ? ህያዋን ገይርና። ስለዚ ዝተረፈ ዕድሜና ንመን ክኸውን? ንኽብሪ ኣምላኽ ክኸውን። ኩሉ ዘለና ነገር መመስገኒ እምበር መዐንቀጺ ንኣጀንዳ ኣምላኽ ክኸውን የብሉን ኣሕዋተይ። እግዚኣብሔር ይመስገን። ኩሉ እንተሃለወካ ንኽብሪ ኣምላኽ ንበረሉ፣ ኣመስግነሉ። ጎይታ ብኣኻ ይረኣይ፣ ብህይወትካ ይረኣይ፣ ብጸጋኻ ይረኣይ፣ ብሃብትኻ ይረኣይ፣ ብፍልጠትካ ይረኣይ፣ በካይዳኻ ይረኣይ፣ ብሓዳርካ ይረኣይ፣ ብውሉድካ ይረኣይ። ምንጽጻር ኣየድልን እዩ። ደቀይ እኮ ከምዚኦም። ኖ፣ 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 ኖ። ጸጋ ኣምላኽ በዚሑ እንተዘይኮይኑ፣ ብዘይ ጸጋ ኣምላኽ ደቅኻ እውን ከምቲ ትምክሓሉ ካልእ ሰብ ሓለፉ እኳ ደኣ ካልእ ክባላሸው ይኽእል እዮም። ዘመክሓና ጸጋ ኣምላኽ እንተዘይኮይኑ ማንም ወላ ሓደ የለን። ስብሓት ንኣምላኽ ይኹን። ኣምላኽ ብኡ ክንምካሕ እዩ ዝደልየና። ሃብታም ብሃብቱ ኣይተሓበን፣ ጥበበኛ ብጥበቡ ኣይተሓበን፣ ፈላጥ ብፍልጠቱ ኣይተሓበን። ዘሐብንሲ እዚ እዩ ንዓይ ባህ ዘብለኒ። ኣነ እግዚኣብሔር ኣብ ምድሪ ምሕረትን ፍርድን ጽድቅን ዝገብር ኣምላኽ ምዃነይ ብምፍላጡን ብምስትውዓሉን ደኣ እንታይ ይገበር? ይተሓበን። ሓበን ናይ ህይወትና ጎይታ እዩ። ስለዚ ቃሉ ዝብለና ምሕባን ክመጽእ ገለ ከሎ ብቃሉ፣ ምዕባይ ክመጽእ ከሎ ብቃሉ። ክብሪ ንኣምላኽ ይኹን። ስለዚ ኣካላቱ ርእስኹም ንኣምላኽ ወፍዩ። እንተ ደኣ ተወፍዩ ሓደ ነገር ተወፍዩ እዩ። ደጊምካ ኣይትወስዶን ኢኻ። ወፈያ ገለ ጌርካ ሕጂ ንኣብነት ወፈያ ግበሩ ቸርች ገለ ኢላ ቸርች ክግዛእ እዩ። ስለዚ ወፈያ ግበሩ። በጋጣሚ 1000 ክትጽሕፍሲ ሓንቲ ዚሮ ወሲኽካ ኣላ። ሓንቲ ዚሮ ክሳዕ ክንደይ ፍልልይ ከም ዘምጽእ። ከይዳ ብፊደል ከ ኣይጸሓፍካየን። ኣብ ከሎ ምሽ ኣሎ ብቁጽሪ ጥራይ ጽሒፍካዮ። ከይዳ ኣትያ ካብ ኣካውንትኻ ሸረር ተበለስ። ሕጂ ደሓር ተመሊስካ ክንድዚ ሓሲበ ትብል ዶ? ተወፍዩ፣ ውፉይ፣ ውፉይ እዩ። ንሕና ኸዓ ንጎይታ ሓንሳብ ተወፊና ኢና። ኣሜን ዶ? ውፉይ፣ ውፉይ እዩ እስኪ በሉ። ዘወዲኡ። ህይወትካ ንጎይታ እንተ ደኣ ወፊኻ፣ ኩሉ እንትናኻ ወፊ። ዕቤት የሕዋተይ፣ ኩሉ እንትናኻ ኣብ ምውፋእ እዩ ዘሎ። መንፈሳዊ ብራኸን ድልዳለን ጽምኣት ኣብ ዘለዎ እዩ ዝኸይድ። ጽምኣት እንተ ደኣ ዘይሃልዩ፣ ዘይጸምአ ሰብ እንታይ እዩ? ማይ ይሰቲ? ኣይሰትን እዩ። ኣብኡ ከለኹ እውን ክሰቲ። እዚ መንፈሳውነት ውጽኢት ናይ ጽምኣት እዩ። ውጽኢት ናይ ኣምላኽ ፍልልይ ኣይኮነን፣ ውጽኢት ናይ ጽምኣትና እዩ። ስለዚ መመኽነይታ ኣይትግበሩ። መመኽነይታ ዝበሃል የለን። ንኣካላትኩም ኣፅዋር ዓመፃን ሓጢኣት ኣይትግበርዎ። ኣካላትኩም ሲ እንታይ ኣይትግበርዎን ግበርዎን ኣሎ እዚ። ኣይትግበርዎ። ንኣካላትኩም ኣፅዋር ዓመፃን ሓጢኣት ኣይትግበርዎ። ንኣካላትኩም ሲ ኣፅዋር ፅድቂ ንኣምላኽ ደኣ፣ ኣፅዋር ፅድቂ፣ መሳርሒ ፅድቂ፣ መዋግኢ ፅድቂ ንኣምላኽ ደኣ ግበርዎ። ኣሜን ዶ? ትፈልጡ ዶ? ሓንቲ ከይተዛረብካ ብንፅህና ናይ ህይወትካ ጸላኢ ከም ዝፈርሓካ? እቲ ጋኔን እኮ መጺኡ ንጎይታ ከይተዛረበ ከሎ፣ የሱስ ቅዱስ ወዲ ኣምላኽ ብዘይ ግዜኡ ዶ ከተጥፍኣና መጻኻ ኢሉ። እቲ ኣብ ህይወትካ ዘሎ ጸጋ ጸላኢ ክሪኦ ከሎ ንጽህና እቲ ብጎይታ ዝተኸፈለልካ ዋጋ እዩ ዝርኢ። ኣሜን ዶ? መዝገብካ ኦረዲ ካብ ፋይል ናቱ ስለ ዝወፀ ጽድቂ ኣምላኽ እዩ ዝርኢ። ኣሜን ዶ? ክብሪ ንኣምላኽ ይኹን። ካብ ጸላኢ ዝፈልጦ ኩነኔ ንላዕሊ ባዕልኻ ንርእስኻ ትኹንና እዩ ዝበዝሕ። ሎሚ ግን ናብ ቃል ኣምላኽ ንመለስ። እግዚኣብሔር ይመስገን። ሓንቲ ነገር ምውፋይ ክኸውን ከሎ በቃ ርእስና ንወፊ ንኣምላኽ። ካልእ ክንፍለዮ ዘለና ክንገብሮ ዘይግብኣና ክንገብሮ ዝግብኣናን ቃል ኣምላኽ ነግረና። ምኽንያቱ ጎይታ እንታይ ስለ ዝኾነ? ጎይታስ መንፈስ እዩ። ካልኣይ ቆሮንቶስ ምዕራፍ 3:17 እንታይ ዝብል? ጎይታስ እንታይ እዩ? መንፈስ እዩ። ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ። መንፈስ ጎይታ ዘለዎ ሓርነት ኣሎ። ሓቂ? ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? መንፈስ ኣምላኽ ኣባኻትኩም ሓዲሩ ምህላውን ኣብቲ መንፈስ ጎይታ ዘለዎ ከ እንታይ ኣሎ? ኣብኡ ሓርነት ኣሎ። ሓራ ምእንቲ ክንከውን ድማ ክርስቶስ እንታይ ገይርና እዩ? ሓርነት ኣውፂእና እዩ። ክብሪ ንኣምላኽ ይኹን። ስለዚ ሎሚ ሓደ ሓደ ግዜ ተስተባህሉ ዶ? መንፈስ ኣምላኽ ኣብ ማእከል ጉባኤ ንሰባት፣ ንገለ ሰባት ክዛረቦም ከሎ፣ ሕጂ መንፈስ ኣምላኽ ምህላው ትንቢት ምስ መጸ ኢና ንሕና ንግንዘቦ። ምሽ ሓቀይ? መንፈስ ኣምላኽ ኦረዲ ኣሎ። መንፈስ ኣምላኽ ኣብ ጉባኤና ኣሎ። መንፈስ ኣምላኽ ኣብ ጉባኤና ኣሎ። ሰባት ይብርትዑ፣ ሰባት ይቕየሩ፣ ሰባት ይፈርሑ እውን። ሰባት እንታይ ገብሩ? ይፈርሑ። ህልውንኡ ኣብ ዘለዎ ፍርሓት ኣምላኽ ኣሎ። ሓደ ኣገልጋሊ ሰብ ኣብዚኣ እንተ ደኣ መጺኡ፣ no matter what፣ ኣነ ስታተስ ናተይ ኣየገድስን እዩ። ኣብቲኣ ኮይነ ይግልገል እንተ ደኣ ሃልየ፣ መንፈስ ኣምላኽ ነቲ ሰብ ኣምጺኡ ንዓይ ክዛረበኒ ከም ዝኽእል ይኣምኖ እየ። ንምንታይ እንተ ደኣ ኢልና፣ ምኽንያቱ ኣምላኽ መልእኽቲ ክህብ ከሎ ብደስ ዝበሎ ንደስ ዝበሎ ይዛረብ እዩ። ሓፈሻዊ ብቓሉ ግን ዘይረኽቦ ሰብ ግን የለን። ስለዚ ኣሕዋተይ፣ ለውጢ ምውሳኽ ዓመት ስለ ዝተለወጠ ኣይኮናን እንውስኽ ወይ ከዓኒ እንቕጽል። መረዳእታና፣ ግንዛቤና፣ ከምዚ ዓንተበይ ዝብሎ ዘሎ ነበርኩ፣ ኣብ ኩኑን ሕልና ዝተዘርአ ቃል ንቕድሚት ኣየሰጉምን እዩ። እኳ ደኣ መሊሱ እዩ ዝፈርዶ ንሰብ። ሓራ ኣብ ዝኾነ ግን ልክዕ ኣብ ጻዕዳ ወረቐት ከም ዝጸሓፍ ጽሕፈት ስቕ ኢሉ ዝምዝገብ፣ ከምኡ እዩ። እግዚኣብሔር ይመስገን። ልብና ንመንፈስ ኣምላኽ እንታይ ንግበረሉ? ንኽፈተሉ። ኣምላኽ ይመስገን። ጎይታ መንፈስ እዩ። ኣብቲ መንፈስ ጎይታ ዘለዎ ድማ ኣብኡ እንታይ ኣሎ? ሓርነት ኣሎ። ክብሪ ንኣምላኽ ይኹን። ብመንፈሱ ድማ ንኹላትና ይፈልጠና እዩ። እግዚኣብሔር ይመስገን። ዘይፍለጥ ሰብ ዋላ ሓደ የለን። እግዚኣብሔር ይመስገን። ስለዚ ብናይ ቀደም ኣተሓሳስባ ካብ ምላስ እንታይ ንኾን መሰልኩም? ንውፃእ። ፈጢንና ንውፃእ፣ ሃዲምና ንውፃእ። ማንም ሰብ ንዝኾነ ይኹን ሰብ ናይ ምፍራድ ብቕዓት ዘለዎ ሰብ የለን። ኣነ እውን ክፈርድ ኣይክእልን እየ፣ ዝኾነ ሰብ እውን ክፈርድ ኣይክእልን እዩ። ዝፈርድ ኣካል ኣሎ። ዝእርም ሰብ ግን ክህሉ ይኽእል እዩ። ዝገንሕ ሰብ ግን ክህሉ ይኽእል እዩ። ዝምህር ሰብ ግን ክህሉ ይኽእል እዩ። ዘቕንዕ ሰብ ግን ክህሉ ይኽእል እዩ። ስለዚ ንሓድሕድና እንታይ ክንገብር ኣለና ማለት እዩ? ንሓድሕድና ክንበራታዕ፣ ንሓድሕድና እንታይ ክንገብር? ካብቲ ናይ ቀደም ኣተሓሳስባና ክንልወጥ። ኣምላኽ ዝተመስገነ ይኹን። ሮሜ እንደገና ኣብታ ምዕራፍ 6 ቁጽሪ 17ን 18ን እውን እንታይ እዩ? ቀደም ባሮት ሓጢኣት ነይርኩምሲ፣ ካብ ሓጢኣት ሓራ ምስ ወጻእኹም ንጽድቂ ተገዛእኩም። ቀደም እንታይ ነይርኩም? ቀደም እንታይ ነይርኩም? ቀደም ባሮት ሓጢኣት ነይርኩም። ቀደም ባሮት፣ ግዙኣት፣ ጊልያ ናይ ምንታይ ነርኩም? ናይ ሓጢኣት ነርኩም። ሓጢኣት ዝገዝኣኩም፣ ሓጢኣት ዝኣሰረኩም፣ ኣብቲ ሓጢኣት ዝተጸመድኩም ነርኩም፣ ነርኩም እምበር ኣለኹም ኣይብልኒ እዩ። ኔርና። እወ። ሕጂ ግን ኔረ፣ ነበረያ ነበረ ኮይኑ እዩ እሱ። ኣነ እቲ እሱ ይኮንኩን ክትብል ኣለካ። ባዕልኻ ንርእስኻ ክደክም ገለ ከለኻ፣ ወይ ኣነ ከምዚ፣ ከምኡ ይኮነን መንፈሳውነት በጃኻትኩም። ብፍላይ መንፈስ ቅዱስ ክሰርሕ ትደልይዎ እንተ ደኣ ኾንኩም፣ ኣብ ህይወትካ ክሰርሕ ትደልዮ እንተ ደኣ ኾንካ፣ ግንዛበ መጽሓፍ ቅዱስ ወይ ከዓኒ ናይ ሓድሽ ኪዳን ግንዛበ ክህልወና ኣለዎ። ናይ እግዚኣብሔር ተኣምራት ክንርኢ እንተ ደኣ ኮይንና፣ እግዚኣብሔር መን እዩ ምርኣይ እንተ ደኣ ኣቢልና ኣብ ሓድሽ ኪዳን፣ ኣብ ብሉይ ኪዳን ዶ ንኺድ? እግዚኣብሔር ሲ ንእስራኤላውያን ሕሰቦ እሞ፣ 40 ዓመት ሲ ጫምኦም ከይበለየ፣ ጫምኦም ከይበለየ፣ ክዳኖም ከይኣረገ፣ ኣእጋሮም ከይሓበጠ፣ እግሪ እንዳወሰኸስ ከመይ ገይሩ እቲ ጫማ ከመይ ገይሩ ይዓቢ ነይሩ? ሾፒንግ ሰንተር ኣይነበሮምን። ወእግዚኣብሔር እኮ ናይ ተኣምረኛ እኮ እዩ ኣሕዋተይ። እዚ ምንባርና እኮ ናይ ብሓቂ ኣምላኽ ዝፋይል ግንጽል ኣቢሉ እንተዘርእየና እኮ ናይ ተኣምራት ተኣምራት እኮ ናይ ሓድሽ ኪዳን ህይወት እዩ። ክብሪ ንኣምላኽ ይኹን። ስለዚ ኣሕዋት ብኹኑን ሓሳብ ግን ርእስኹም ኣይትእሰርዋ። ኣብ ፍልጠትኩም ምውሳኽ ይኹን። ሎማዓንቲ ግንዛቤ ምውሳኽ እየ ዝዛረብ ዘለኹ። መረዳእታ ምውሳኽ፣ ፍልጠት ምውሳኽ። ቀደም ባሮት ሓጢኣት ነርኩምሲ፣ ካብ ሓጢኣት ሓራ ምስ ወጻእኹም ንጽድቂ እንታይ ገበርኩም? ተገዛእኹም። ንጽድቂ ተገዚአ እየ እስኪ በሉ። ንጽድቂ ተገዚአ። ካብ ሓጢኣት፣ ካብ ባርያ ሓጢኣት ምዃን ሓራ ወፂአ። ደጊም ባርያ ሓጢኣት ኣይከውንን፣ ደጊም ባርያ ሞት ኣይከውንን። ኣርዑት ባርነተይ ዝሰበርካ፣ ሓንቲ ነገር እየ ዝልምነካ፣ ዘለኣለም ክነብር ኣብ ቤትካ፣ ክሓልፍ ኣኽቢረ ንስምካ። ሪኹም፣ ደጊም ባርያ ሓጢኣት ኣይኮንኩን። ንሰይጣን ከነቕብጾ ዘለና ብኣዋጅና እዩ። ባርያ ሓጢኣት ኣይኮንኩን፣ የለኹን ኣብቲ ፋይል እቲ። ክብሪ ንኣምላኽ ይኹን። ሎሚ ህዝብና ኣስተባህልሉ፣ ዋላ ንርእስኹም ኣስተባህሉ። ገለ ኩነታት ገለ ክትርእይዎ ከለኹም በይንኻ ኩኑን ኣተሓሳስባ ሓጢኣት በቃ ገለ ነገር ትገብር እሞ፣ ውይ፣ እቲ ውሽጥኻ መንፈስ ቅዱስ ኣይከስስን እዩ፣ ይነቅፍ እዩ። ምንቃፍን ምኽሳስን ነንበይኑ እዩ። ምንቃፍ ንምዕራይካ ዝግበረካ ናይ መእረምታ ቃል እዩ። ምኽሳስ ግን ንውድቀትካ ዝእወጅ ክፉእ ኣዋጅ እዩ። እቲ ለይትን መዓልትን ዝኸሶም ዝነበረ ከሳስ ኣሕዋትና እንታይ ኮነ? ተደርበ። ሎሚ ቁርፁን ቆራሪፀ ከነግረኩም እየ ዝደሊ። ጂሰስ ኔም። ምኽንያቱ ህዝቢ፣ ስምዑኒ፣ ትሕትና እንዳመሰለና ክንደይ ኣብ ኩኑን ሕልና ንዕባ ንመስክር። ኣነ ዳ እንታይ ኣለኒ? እንታይ ካባኻ? ስምዑኒ፣ ኣዲስ ክርስቲያን ከጳጳስ ይበልጣል ድዮም ዝብሉ? ኤኒወይ፣ እንታይ እዮም ዘኩም? ዘ ሞመንት ካብ ጎይታ ናብ ጎይታ ዝመጻኻላ ግዜ ሲ፣ በቃ ልዕሊ ሰይጣን ኢኻ። ኣሜን ዶ? ኣብ ልዕሊ መንግስቲ ጸልማት ትገዝእ። ክብሪ ንኣምላኽ ይኹን። ግንዛበ ምቕያር እዩ። እቲ ዝተዋሃብኩሞ ምሳሌ ምህሮ ድማ ኢሉ፣ ካብ ልቢ ስለ እተኣዘዝኩም ግና ንኣምላኽ ስብሓት ይኹኖ። ነየናይ? ነቲ እተዋሃብኩሞ ምሳሌ ምህሮ ካብ ልቢ እንተ ደኣ ተገንዚብካዮ፣ ካብ ልቢ እንተ ደኣ ተቐቢልካዮ፣ ለውጢ ኣብ ህይወትካ ዘምጽእ። ኢየሱስ ክርስቶስ ጎይታ እዩ። ስለዚ ሓራ ኢና፣ ክርስቶስ ድማ ሓርነት ኣውፂእና እዩ። ስለዚ ከምቲ ንጳውሎስ ዝተባህሎ፣ ሓደራ ርእስኻ ወፊ፣ ህይወትካ ወፊ፣ በዚ መገዲ እዚ እናወሰኽካ ኺድ። ዝኹንነካ ወላ ሓደ የለን። ካብ ናይ ሎምኻ ጽባሕ እንዳበለጸ ኸይድ እንተ ደኣ ኮይኑ፣ እንታይ ምግባር የድልየካ ማለት እዩ? እንዳወሰኽካ ክትከይድ ኣለካ። ቃል እግዚኣብሔር ሲ ናብ ዝሓይሽ ክብሪ ክትከይድ እዩ ዝደልየካ እምበር ናብ ታሕቲ ክነቑጠካ ኣይደልን እዩ። ሃጌ ምዕራፍ 2 ቁጽሪ 9 ኣውጻለይ። ሃጌ ምዕራፍ 2 ቁጽሪ 9 ከምዚ ዝብል ቃል ኣሎ። ብዛዕባ ናይ ደሓር ክዛረብ ከሎ፣ ካብ ቀዳማይ ንደሓር ንኽልቲኡ ኣነጻጺሩስ ኣብ ደሓር ዝመጽእ ክብሪ ክዛረብ ከሎ፣ ምዕራፍ 2 ካብ ቁጽሪ 9፣ ካብ 6 ጀሚሩ ከምዚ ዝብል ቃል ኣሎ። ገና ሓደ ግዜ ብሓጺር ግዜ ክኸውን እዩ፣ ብቕልጡፍ ግዜ ክኸውን እዩ፣ ብሓጺር ግዜ ክኸውን እዩ። ኣነ ንሰማይን ምድርን ከነቓንቖም እየ፣ ንባሕርን ንቑጽን ከነቓንቖም እየ፣ ንኹላቶም ኣህዛብ ከነቓንቖም እየ ይብል። ከነቓንቖም እየ፣ ከነቓንቖም እየ። ናይ ኩላቶም ኣህዛብ ክቡር ነገር ከኣ ክመጽእ እዩ። ብሩር ናተይ እዩ፣ ወርቂ ናተይ እዩ ይብል እግዚኣብሔር ጎይታ ሰራዊት ምስ በለ፣ ካብቲ ቀዳማይሲ፣ ካብቲ ቀዳማይሲ ኢሉ፣ እዚኣ እየ ደልያ። ካብቲ ቀዳማይ፣ ቁጽሪ 9 ረእይዋ። ካብቲ ቀዳማይሲ እቲ ዳሕራይ ክብሪ እዛ ቤት እዚኣ ክበልጽ እዩ። ኣሜን ዶ? ካብ ቀዳማይ እስኪ በሉ። ዳሕራይ ክብሪ እዛ ቤት እዚኣ ክበልጽ እዩ ይብል እግዚኣብሔር ጎይታ ሰራዊት። በሃሊ ናይቲ ቃል መን እዩ? እግዚኣብሔር ጎይታ ሰራዊት። ማሕደር ኣምላኽ ብመንፈስ ክትኮኑ ትህነጹ ኣለኹም እንተ ደኣ ኢልካሲ፣ ቃል ኣምላኽ ዝብለካ ዲኻ ትእውጅ ወይስ ናይ ገዛእ ርእስኻ? እሞ ረእይ በሉ፣ እግዚኣብሔር ይዛረብ ዘሎ። እግዚኣብሔር ኣብ መጀመርታ እንድሕር ሪኢኹም፣ ብልብኹም መገድኹም ሕሰቡ፣ ብልብኹም መገድኹም ሕሰቡ፣ ብልብኹም መገድኹም ሕሰቡ፣ ብልብኹም መገድኹም ሓሲብኩም ነቲ ክኸውን ዝግብኦ እንተ ደኣ ተዓራሪኹሞ፣ ምኽንያቱ ኣብኡ ዝነበሩ እንታይ እዮም ነይሮም? እዛ ቤት እዚኣ በቃ ዓንያ እያ ነይራ፣ እሶም ግን ኣብ ስሉም ኣባይቶም ይነብሩ ነይሮም። ናቶም ነገር እምበር ናይ ኣምላኽ ነገር ኣየገድሶምን እዩ። ናይ ቤት ኣምላኽ ነገር ኣየገድሶምን እዩ። እግዚኣብሔር ግን ኢልዎም፣ ብልብኹም መገድኹም ሕሰቡ፣ ጽቡቕ ከም ዘየለኹም ከኣ ኢሉ፣ ንስኻትኩም ብዙሕ ዘራእኩም፣ ሒደት ኣእተኹም፣ በላዕኩም ኣይጸገብኩምን፣ ሰቲኹም ኣይረወኹምን፣ ተኸደንኩም ኣይሞቕኩምን። እቲ ውዕለት ዝወዓለ፣ ነቲ ዝወዓሎስ ኣብ ነዃል ማሕፉዳ እንታይ ይገብሮ ኣሎ? የንብሮ ኣሎ ኢሉ ሽዑ ምስ ተዛረበ፣ እግዚኣብሔር ጎይታ ሰራዊት እንደገና ኢሉ፣ ብልብኹም መገድኹም ሕሰቡ ይብል ኣሎ። ናብ ኣኽራን ደይቡ ዕንጨይቲ ከኣ ኣምጽኡ ኢልዎም። ሽዑ ነታ ቤት ከኣ እንታይ ግበርዋ? ስርሕዋ። ነታ ቤት ስርሕዋ። ናብ ኣኽራን ደይቡ ዕንጨይቲ ኣምጽኡ። ናብ ኣኽራን ደይብካ እንታይ እዩ ዝምጻእ? ዕንጨይቲ። ናብ ኣኽራን፣ ናብ ቦታ ጸሎት፣ ናብ መንፈሳዊ ሃወ ክትከይድ ከለኻ፣ እግዚኣብሔር ብምንታይ ይመርሓካ? ብመንፈሱ ይዛረበካ፣ ቃሉ ይህበካ። ሽዑ ህይወትካ ይስራሕ። እንዳደልደልካ፣ እንዳበርታዕኻ ትኸይድ። ሽዑ ኣምላኽ ድማ ብህይወትካ ይኸብር። ይኸብር ማለት እንታይ ማለት እዩ? ስምዑኒ። ይኸብር ማለት ኦረዲ እኮ ናብ ጎይታ ብምምጻእካ ኣምላኽ እኮ ከቢሩ እዩ። ኣሜን ዶ? ይኸብር። ኣምላኽ ንኽብሩ ክጥቀመልካ ከሎ፣ ሪኢኹም ኣለኹም? ክብሪ ኣምላኽ ኣብ ህይወትካ ይረኣይ። ሰባት ኣብ ህይወትካ ብዝኸውን ናይ እግዚኣብሔር ጸጋሲ ኣምላኽ ከም ዘሎ ይርእዩ። ክብሪ ኣምላኽ ኣብ ህይወትካ ይረኣይ ማለት፣ ንስኻ ምስ ገበርካዮስ፣ ንስኻ ሽምካ ይገንን። ኣብ ዓብዪ ቢልቦርድ ትጥቃዕ ሽምካ ኣይኮነን። እግዚኣብሔር ምሳኻ ከም ዘሎ ይፍለጥ። ሰባት ከኣኒ ኣምላኽ ምሳኻ ከም ዘሎ ምስ ረኣዩ፣ ሰባት ናብ ኣምላኽ ይመጹ። ንስኻ you are an indicator፣ መመልከቲቶ ኢኻ ናብቲ እዚ። ንምንታይ ንሕና ብጽድቅና ከም ዝገበርናዮ ናባና እትጠምቱ? ኣምላኽ ኣብርሃም፣ ይስሐቅ፣ ያዕቆብ ንወዱ የሱስ ክርስቶስ ኣይገበሮ፣ ኣኽበሮ። በቲ ኣብኣቶም ዝተኻየደ ኢድ ኣምላኽሲ ኣምላኽ ከቢሩ። ኣባኻ ብዝግለጽ ክብሪ ኣምላኽሲ ልዕልንኡ ይገልጽ። ንኽብሪ ኣምላኽ ኢኻ ኮፍ ኢልካ ዘለኻ። እግዚኣብሔር ይመስገን። ክቡር ሰብ ክቡር ሓሳብ ይሓስብ። ናይ ኣምላኽ ኣጀንዳ ሕሰብ፣ ኣምላኽ ኣብ ህይወትካ ክግለጽ። ናይ እግዚኣብሔር ኢድ ክግለጽ፣ ኣጀንዳኻ ይቀየር፣ ልብኻ ይቀየር፣ ግንዛቤኻ ይቀየር፣ ቃልካ ይቀየር፣ ምንባብካ ይቀየር፣ ኣጸላልያኻ ይቀየር። መንፈሳውነት ሃውራ ኣይኮነን። መንፈሳውነት ኣብ ንጹርን ኣብ ርጡብን ኣብ ዝረኣይን ኩነታት ዝንበር እምበር ብኽልሰ ሓሳብ ትነብሮ ኣይኮነን። ስብሓት ንኣምላኽ ይኹን። ስለዚ ካብቲ ቀዳማይ ዳሕራይ ክብሪ እዛ ቤት እዚኣ ክበልጽ እዩ ይብል እግዚኣብሔር ጎይታ ሰራዊት ምስ በለ፣ ኣብዛ ቦታ እዚኣ ሰላም ክህብ እየ። ሓደ ካብቲ ናይ እግዚኣብሔር ክብሪ ኣብ ማእከል ቤቱ ከም ዘሎ ምልክቱ ሰላም ምህላው እዩ። ሰላም ዘይብሉ ክብሪ ዝበሃል የብሉን። ሰላም ክህብ እየ። ስለዚ እግዚኣብሔር እንታይ እዩ? ካብቲ ቀዳማይ ዳሕራይና ክበልጽ ይደሊ። ኣብ ህይወትና ዋላ ካብ ትማሊ ዝነበርናዮ ቀደም ነይርና ግደፍዎ በጃኻትኩም። ጠስሚ ቀደም ዝጠዓምኩም ጽቡቕ፣ እንቋዕ ጠዓምኩም። እቶም ዘርከብና ከዓኒ ግን ህይወት ቀደም ነይሩ ግን ኣይትበለኒ። ኣነ ሓደ ጽምኣት ኣለኒ፣ ናብ ዝበለጸ ነገር ክርኢ እየ ዝደሊ። ኣነ ቅድመይ ዝሓለፍካ እንተ ደኣ ሃሊኻ፣ ዝሓለፍካዮ በቃ ሕጂ እውን እዚ እውን ክትጓናጸፎ ኢኻ ኢልካ ኣተባብዓኒ። ኣነ እዚኣ እየ ዝደሊ፣ ነዚኣ እየ ክነግረካ ዝደሊ። ኣነ ኸዓ ንዓኻ ወይ ንዓኺ ወይ ነፍሲ ወከፍ ሰብ። ክብሪ ንኣምላኽ ይኹን። ኣምላኽ ኣብ ህይወትና ክብሩ ክገልጽ ይደሊ ኣሎ። ኣሜን ዶ? ኣብ ማእኸል እዚ ቤቱ እዚ፣ ሃሌሉያ። ሰባት ተኣሲሮም መጺኦም ተኣሲሮም ኣይኺዱ። ሰባት ካብ ምጉርምራም ንውጻእ። ተረዲኹምኒ? ከምዚ ሕሜት ዝመስል ጸሎት ንግደፎ። ርእስኻ ንቐፍ፣ ኣተዓራሪ፣ ጎይትኦም ከምዚ ኢለ ኣነ ክገብሮ ዝግብኣኒ እግበር። ተረዲኹምኒ? ቃል እግዚኣብሔር ኣንብብዎ፣ ናብኡ ብዝቐረቡ መጠን እዩ ክብሪ ኣምላኽ እንዳተገለጸ ከይዱ። ኣሜን ዶ? ክብሪ ኣምላኽ ይኹን። ስለዚ ኣብዚ ተኣኪብናዮ ዘለና ምኽንያት ካልኦት ሰባት ሓሓደ ተደመሮ ሓደ መግበሩ፣ ሓሓደ እስኪ ኩላትና ነምጽእ። ሓሓደ ምስ ኣምጻና እዛ ቸርች ክንደይ ኮይና? ዕጽፊ ዶ ኮይና? ዕጽፊ ዶ ኮይና? እሞ ነፍሲ ወከፍ ሰብ 12 ሰብ ክምስክር እዩ ተዋሂቡኩም ዘሎ ትራክት ማለት እዩ፣ እንተ ደኣ ወሲድኩሞ። ኣብ ወርሒ ንሓደ ሰብ ንገር። 200 ሰብ እንተ ደኣ ሃሊና፣ 12 እንተ ደኣ መስኪርካ፣ 2400 ሰባት መስኪርና ማለት እዩ። ክንደይ ካብዚኦም ይመጹ? We don't know። ምዝራእን ምስታይን እዩ ናትና፣ ምብቋል ናይ ኣምላኽ እዩ። ግቡእኻ ብምግባር ኢኻ ትዓቢ። ቃሉ ዝብለካ፣ ወፂኦም ሰበኹ፣ ዝገብር ግን ጎይታ እዩ። ወፂኻ ምስባኽ ናትካ እዩ፣ ምግባር ግን ናቱ እዩ። ንቃሉ እንተፈጸሞ ንሱ ይኸብር፣ እንተ ዘይፈጸሞ ግዜ ኣለዎ ማለት እዩ፣ ወይ ናብኡ ከዕርየካ ይደሊ ኣሎ ማለት እዩ። ክብሪ ንኣምላኽ ይኹን። ስለዚ ኣሕዋተይ፣ ዝሓሸ ክብሪ ሎሚ ንጠምት። ኣሜን ዶ? ዝሓሸ ክብሪ፣ ኣሜን። ዝሓሸ፣ ዝበለጸ። እዛ ሰንበት እዚኣ ከማንሲ ምስታ ትመጽእ ዘላ ሰንበት ክንመጽእ ገለ ኩልና ዝበለጸት በቃ ሰንበት ክትኮነልና። ኣሜን ዶ? ክብሪ ኣምላኽ ይኹን። With a great expectation፣ ብዓቢ ትጽቢት። የሕዋተይ፣ በቃ ከምኡ እግዚኣብሔር ይሰርሕ እዩ። ከመይ ገይሩ ይሰርሕ? በቃ ንቃሉ ብዝዛረቡ፣ ኣንታ ጎይታ ከምዚኣ ገይርለይ ብዝብሉ፣ እስኻስ ቀይርካ እዚ ቃል እዚ፣ በቃ ብኸምኡ እዮም ዝመፁ ሰባት። ክብሪ ንኣምላኽ ይኹን። ግን ንቃሉ ዘለና ግንዛቤ፣ ብፍላይ ካብ ኩነኔ ነፃ ንውፃእ። I don't know why፣ ስለምንታይ ደጋጊሙ ኣብ ውሽጠይ ዝመፅእ፣ ግን ኣብ ኩነኔ ትመላለሱ ሰባት፣ ጸላኢ በቃ ኣምላኽ ምሳኻ የለን። ኣምላኽ ምሳኻ ኣሎ። ከሳሲ ኣሕዋትና ተደርብዩ እዩ። ደርብይዎ እዩ ጎይታ። እግዚኣብሔር ንህዝቡ እንታይ ገብሮ? የኽብሮ፣ ክብ የብሎ። ነቶም ዝደነኑ እንታይ ገብሮም? የቕንዖም። ቃሉ ዝብለና ንሱ እዩ። ስለዚ ኣነ ኸዓ ኣብ ጸግዒ እቲ ልዑል ስለ ዝሓደርኩ ኣብ ጽላል እቲ ኩሉ ዝኽእል እየ ዝነብር ኢልና እንዲና። ንእግዚኣብሔር ድማ ጸግዐይ እዩ፣ ዕርደይ እዩ፣ ዝውከሎ ኣምላኸይን እዩ እብሎ ኣለኹ፣ እዛረበሉ ኣለኹ። ኣንባቆም ከ እንታይ ኢሉ? እግዚኣብሔር እቲ ጎይታ እንታይ እዩ? ሓይለይ እዩ። መንፈሳውነት ብመንጽር እቲ ንስኻ ንኣምላኽ እትግንዘቦ እዩ። እግዚኣብሔር እቲ ጎይታ ሓይለይ እዩ። ንሱ ነእጋረይ ከም ናይ ዒራብ ይገብረን። ኣብቲ በሪኽ ቦታ እውን ከመላልሰኒ እዩ። ኣንባቆም 3:17፣ 18፣ እሳ ገንጽለለይ፣ ብኣኣ ክንእውጅ ኢና ኩላትና። እግዚኣብሔር ይመስገን። ኣሜን ዶ? ቃል እግዚኣብሔር ንዓና ዝብለና ኣብ ማእከልኒ እዩ። እግዚኣብሔር እቲ ጎይታ እዩ፣ ሓይለይ እዩ። ንሱ ነእጋረይ ከም ናይ ዒራብ ይገብረን፣ ኣብቲ በሪኽ ቦታይ እውን ከመላልሰኒ እዩ። ቦታይ በሪኽ እዩ። ቦታይ በሪኽ እዩ። መዓሙቕ ኣይኮነን። በሪኽ እዩ። በሪኽ እዩ። በሪኽ እዩ። በሪኽ እዩ። በሪኽ እዩ። እቲ ናባይ ዝመጸ ቃል በሉ፣ እዚ እዩ። እዚ እዩ። እግዚኣብሔር እቲ ጎይታ ሓይለይ እዩ። ሓይለይ እዩ። ሓይለይ እዩ። ሓይለይ እዩ። ኣብቲ በሪኽ ቦታይ እውን ከመላልሰኒ እዩ። ሃሌሉያ። ኢየሱስ ክርስቶስ። ኣምላኽና እግዚኣብሔር፣ ሃሌሉያ። ምናልባት ኣብ ማእከልና ጎይታ ዘይፈልጥ እንተሞትኩ ሕጂ ናበይ ከም ዝኸይድ ኣይፈልጥን እየ። እዛ ሓዳስ ዓመት ግን ዓመተይ ትኹን፣ ካብ ኩነኔ ነጻ ክኸውን እየ ዝደሊ። ኩነኔ ዘይምልከቶ፣ እንተሞትኩ ሕጅስ ትኽ ኢለ ናብ መንግስቲ ኣምላኽ ዝኣትወሉ እየ ዝደሊ ዝብል ሰብ እንተ ደኣ ሃልዩ፣ ሰብ ብልቡ ኣሚኑ ስለ ዝጸድቕ፣ ብኣፉ ተኣሚኑ እውን ስለ ዝድሕን፣ ከምኡ ክገብር ከኣ ስለ ዘለዎ። ምኽንያቱ ኣምላኽ ውሉደይ ዝብሎ ነቶም እተቐበሎ ዘበሉ ብስሙ ንዝኣምኑ ጥራይ እዩ። ውሉድ ኣምላኽ ክኾኑ መሰል ሃቦም። ስለዚ መሰል ውልድነት ዘይረኸበ ሰብ እንተ ደኣ ሃልዩ ማእከልና፣ ኢዱ ሓፍ የብል ክጽልየሉ ማለት እዩ። ንጎይታ ክቕበል ዝደሊ ሰብ እንተ ደኣ ሃልዩ፣ ኢዱ ሓፍ የብል። ኢዱ ሓፍ የብል። ጎይታ ዘይተቐበለ፣ ጎይታ ክቕበል ዝደሊ እንተ ደኣ ሃልዩ። ሃሌሉያ። እንተ ደኣ ሃልዩ፣ እንተ ደኣ ሃልዩ፣ እንተ ደኣ ሃልዩ። ሃሌሉያ። ኦኬ፣ እንተ ደኣ ዘይሃልዩ። ኦኬ፣ ሕራይ። ኩላትና ሎሚ ኣብ ማእከልና ድኻም ዝስምዖ ዘበለ ሓይሊ ይኹኖ። በዚ ቃል እዚ ሓይሊ ይኹኖ። ቃሉ ልኢኹ ኣሕወዮም ተጻሒፉ ኣሎ። መንፈሳዊ ሕማም ዘበለ ይሕወ። መንፈሳዊ ሕማም ዘበለ ይሕወ። ስጋዊ ሕማም ዘበለ ይሕወ። ምሕዋይ ይኹን። ምሕዋይ ይኹን። ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርጊሑ እዩ ጽሑፍ ዘሎ። ኢድካ ይዘርጋሕ ጎይታ። ኢድካ ይዘርጋሕ። ንምፍዋስ ኢድካ ይዘርጋሕ። ንምሕያል ኢድካ ይዘርጋሕ። ሓይልኻ ይገለጽ ብየሱስ ክርስቶስ። ኣብ ማእከልና ምጥዓይ ይኹን፣ ምትዕራይ ይኹን። ዘበለ ዘበለ ይግጠም ሎሚ ብስም የሱስ። ኩነኔ ዘለዎ ሕልና ብስም የሱስ ይንጻህ። ወኣምላኽ ኣብ ኣቦታተይ፣ ኣብ ኣዴታተይ፣ ኣብ ኣሕዋተይ፣ ኣብ ኣሓተይ ጸጋ ይኹን። ቃልካ ብስም የሱስ ኣብ ውሽጥና ይተሓተም፣ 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 ይተሓተም። እግዚኣብሔር እቲ ጎይታ ሓይለይ እዩ። ንሱ ነእጋረይ ከም ናይ እራብ ይገብረን፣ ኣብቲ በሪኽ ቦታ እውን ከመላልሰኒ እዩ። ሃሌሉያ። ስለዚ ኣብ በሪኽ ቦታ ዝመላለሰሉ ግዜ እዩ። ኣብ በሪኽ ቦታ ዝመላለሰሉ ዘበነ እዩ ዝብል ንኣምላኽ ክብሪ ይሃቦ። ሃሌሉያ።